ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ዜናዊ መሰናድኦና ዝፍነወሉ ግዜ ኣኺሉ። ንሎሚ ሰንበት 31 ጥሪ 2021 ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ እፍልም። ኣብ ዞባ ጋሽ ባርካ ምእካብ ግብሪ ጥሪትን ሕርሻ ገጠርን ብዝለዓለ ክስርሓሉ እዩ። ኣብ ሰሜናዊ ቀይሕ ባሕሪ ዑረት ንምክልኻል ውጽኢታዊ ስራሕ ይሰላሰል ኣሎ። ኣብ ፍልፍለ ብምትሕብባር ነበርትን ኣባላት ሓይልታት ምክልኻልን ሰፊሕ ወፈራታት ልምዓት ይሰላሰል ኣሎ። ሩስያን ቱርክን ስምምዕ ምቁራጽ ተኹሲ ኣርሜንያን ኣዘርባጃንን ዝከታተል ሓባራዊ ማእከል ኣቑመን። ብሪጣንያ ኣባል ነጻ ንግዳዊ ውድብ ኤስያ ፓሲፊክ ክትከውን ብወግዒ ከም ዝሓተተት ኣፍሊጣ። ኣብ ሶርያ ብዝተኻየደ ሽበራዊ መጥቃዕቲ ሰብኣውን ንዋታውን ክሳራታት ወሪዱ። ምምሕዳር ዞባ ጋሽ ባርካ ኣብዚ ዓመት እዚ ዝለዓለ ኣቓልቦ ተዋሂቡ ካብ ዝስርሓሎም መደባት ሓደ ምእካብ ግብሪ ጥሪትን ሕርሻ ገጠርን ከም ዝኾነ ገሊጹ ኣሎ። ወኪል ኤሪና ኣካል መብራህቱ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ብዙሕ ኣቓልቦ ከይተዋህቦ ዝጸንሐ ምእካብ ግብሪ ጥሪትን ሕርሻ ገጠርን ኣብዚ ኣቲናዮ ዘለና ዓመት ብዝለዓለ ክስርሓሉ ምዃኑ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ገሊጹ። ትግባረ መደባት 2020 ብምግምጋም ኣብ ውጥን ስራሕ 2021 ንምዝታይ ብ26 27 ጥሪ ኣብ ከተማ ባሮንቶ ኣብ ዝተኻየደ ርክብ ኣምባሳደር ማሕሙድ ዳግመ ስርርዕ ሰራሕተኛታት ዞባን ንኡሳን ዞባታትን፣ ምምዕባል ኣሰራርሓ መስኖኣዊ ልምዓት፣ ምሕያል ቅድመ ምድላዋት ክረምታዊ ሕርሻ፣ ምጽፋፍ ዝተሰጋገሩ ፕሮጀክትታት፣ ከምኡውን ምጽራይ ክርክራትን ጉዳያትን ህዝቢ ካብቶም ኣተኩሮ ዝወሃቦም መደባት ከም ዝኾኑ እውን ኣብሪሁ። ሓለፍቲ ክፍልታትን ኣመሓደርቲ ንኡሳን ዞባታትን ኣብ ዘቕረብዎ ጸብጻባት፣ ኮቪድ-19 ንምክልኻል ዝወጹ መምርሒታትን ቅጥዕታትን ምትግባር፣ ማዕከን መኸተ ኮቪድ-19 ንምስሳንን ወፈያታት ምግባር፣ ከምኡውን ንጽጉማት ወገናት ብደረጃ ኮም ደገፍ ምብርካት ዘጠቓልል ኣብነታዊ ስራሕ ከም እተዓመ ሓቢሮም። ንመደባት ልምዓት ብዝምልከት ድማ፣ ንጥፈታት ምዕቃብ ማይን ሓመድን ምድንፋዕ፣ ንጥፈታት ክረምታዊ ሕርሻ ምሕያል፣ ዝተበላሸዉ መስመራት መጓዓዝያ ምጽጋን፣ ከባብያዊ ጥዕና ምውሓስ፣ ከምኡውን ኣብ 2020 ዝተጀመረ ህንጸት 36 ኣብያተ ትምህርቲ ምጽፋፍ ዝርከብዎም ኣድማዒ ዕዮ ከም እተሰላሰለ ኣብቲ ርክብ በሪሁ። ተሳተፍቲ ብወገኖም፣ ነቶም ኣብዚ ዓመት እዚ ክትግበሩ ተወጢኖም ዘሎ መደባት ስራሕ ንምዕዋት ተረኦም ከም ዘዕዝዙ ብምርግጋጽ፣ ምምሕዳር ዞባ መምስ ዝምልከተን ኣካላት ተላዚቡ፣ ብፍላይ ንኡስ ዞባታት ዘለወን ሕጽረታት ናይ ናውቲ ጸገምን ክፍትሓለን ተላብዮም። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ መወዳእታ፣ ክራማት 2020 ደንጉዩ ብምጅማሩን ቀልጢፉ ብምቁራጹን እቶት ከምቲ ትጽቢት ዝግበረሉ ከም ዘይኮነ ብምጥቃስ፣ ካብዚ ተመክሮ እዚ ብምቕሳም ኣብ ዝቕጽል ክራማት መጠን ምህርቲ ክብ ንምባል ክትግበሩ ዝግብኦም ንጥፈታት ብኣግኡ ክስርሓሎም ኣዘኻኺሩ። ሚኒስትሪ ጥዕና ከም ኣካል ናይቲ ዑረት ንምክልኻል ዘካይዶ ዘሎ ጻዕሪ፣ ማእከላት መርመራ ርእየት ብምስፋሕ ብዕቱብ ይሰርሕ ኣሎ። ውጽኢቱ ድማ ኣዝዩ ዘተባብዕ እዩ። ንጸብጻብ ወኪል ኤሪና ኢብራሂም ዑመር፣ ዮናስ ኣብርሃም። ኣብ ዞባ ሰሜናዊ ቀይሕ ባሕሪ ዑረት ንምክልኻል ዝሰላሰል ዘሎ ንጥፈታት ጽቡቕ ውጽኢት ይርከቦ ከም ዘሎ፣ ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ምቁጽጻር ዘይተመሓላለፍቲ ሕማማት ኣቶ ፍስሃየ ጊዮርጊስ ምስ ኤሪና ኣብ ዝገበሮ ቃለ መሕትት ገሊጹ። ኩልመት፣ ትራኮማ፣ ሓበላ፣ ረምዲን ጉልባሽን ካብቶም ቀንዲ ጠንቂ ዑረት ምዃኖም ዝሓበረ ኣቶ ፍስሃየ፣ ነቲ ካልእ እናተኸላኸልካ ትራኮማ ንምጥፋእ ከም ሸቶ ተታሒዙ ይስርሓሉ ከም ዘሎ ኣብሪሁ። በዚ መሰረት ኣብ 2006 ብዝተኻየደ ዳህሳስ ኣብ ንኡስ ዞባታት ናቕፋ፣ ኣፍዓበት፣ ሽዕብ፣ ጊንዳዕን ባጽዕን ካብ 5.5 ክሳብ 10.3 ሚእታዊት ዝነበረ መጠን መልከፍቲ ትራኮማ መድሃኒት ድሕሪ ምዕዳል ኣብ 2014 2019 ብዝተገብረ ዳግማይ ዳህሳስ ኣብ ናቕፋ፣ ኣፍዓበትን ባጽዕን እቲ መጠን ናብ 0 ሚእታዊት፣ ኣብ ኣዶብሓ፣ ጊንዳዕን ሽዕብን ድማ ናብ ትሕቲ 1 ሚእታዊት ከም ዝወረደ ኣቶ ፍስሃየ ኣነጺሩ። ብዙሕ ስራሕ ዝሰራሕናሉ እቲ ትራኮማ እዩ ኣብዚ ዞባ። ምክንያቱ ኣብ 2006 ሓደ ዝተኣከበ ዕዮ ገዛ እዩ ተዋሂቡና ነይሩ። ኣብቲ ናቕፋ 10.3፣ ኣብ ኣፍዓበት 7.9፣ ሽዕብ 7.5፣ ጊንዳዕ 5.8፣ ምጽዋዕ 5.6 መጠን መልከፍቲ ናይ ትራኮማ ነይሩና። እዚ ክንብል ከለና ካብቲ ህዝቢ 5.6 ኣባጽዕ ትራኮማ ኣለዎ ኢና ዘለና። 2014 ኣብ ናቕፋ ሓደ ኢምፓክት ኣሰስመንት ጌርና፣ ዳህሳስ ጌርና። 2.38 ውሪድናዮ ኣብ ናቕፋ። ኖ፣ ኖ። እዚኣ እውን ኣይተዋጽእን ኢና ኢልና ኸዓ 2019 ኣብ ዝቐረባ ግዜ ኸዓ ዳህሳስ ጌርና። ናቕፋ 0 እዩ መጺኡ። ዋላ ሓንቲ ኣብ ናቕፋ። ኣብ ኣፍዓበት ኩለን ዳርጋ እታ ሓንቲ ዝለዓለ ዘለዋ ሽዕብያ 0.5 ፐርሰንት እዩ። ዑረት ብኣጋ ንምክልኻል ኣብ ሆስፒታላት ባጽዕ፣ ጊንዳዕን ኣፍዓበትን ማእከላት መመርመሪ ርእየት ብምውዳድ ስሩዕ ኣገልግሎት ይወሃብ ከም ዘሎ ጠቒሱ ድማ፣ ኣብ ዝሓለፈ 5 ዓመታት ብርክት ዝበሉ ዜጋታት ኣገልግሎት መመርመሪ ዓይኒ፣ ምዕዳል መድሃኒትን ምስራሕ መነጽር ዓይንን ከም ዝረኸቡ ኣረዲኡ። ነቶም ኣብ ርሑቕ ከባቢታት ዝነብሩ ዜጋታት ብመልክዕ ወፍሪ ኣገልግሎት ከም ዝወሃብ፣ መጥባሕቲ ዘድልዮም ድማ ናብቲ እኹል ዓቕሚ ሰብን ዝተማልአ መሳርሒታትን ዓጢቑ ዘሎ ሆስፒታል ባጽዕ ከም ዝለኣኹ ኣቶ ፍስሃየ ብተወሳኺ ኣረዲኡ። ኣብ ሆስፒታል ባጽዕ ክኢላታት መጥባሕቲ ዓይኒ ሳሙኤል ከበደን ኣድሓኖም ረዳእን ብወገኖም፣ ኣብቲ ሆስፒታል ዘጋጥሙ ደቀቕቲ ሕጽረታት ምስ ዝማልኡ ዝበለጸ ዕዮ ክዕመም ከም ዝከኣል ጽኑዕ እምነት ከም ዘለዎም ገሊጾም። ብፍላይ ዞባና እቲ ዝበዝሐ ሕማም ብክላይመት ዝመጽእ እዩ፣ ብዌዘር እዩ። ብዌዘር ዝመጽእ። መብዛሕትኡ ሰብ ከኣ ናብ ሕክምና እዩ ዝመጽእ እምበር ከመይ ገይሩ ከም ዝከላኸሎ ኣይፈልጦን እዩ። ኣፍልጦ የብሉን። ንሕና እውን ከም ድለ ኣይኮስኮስናስ ማለት እዩ። ሕጂ ሓንቲ ኣለዋ እንታይ እዩ? ኣብዚ ዓዲ ሙቐት ስለ ዘለና፣ ኣብ ዓዲ ሃሩር፣ ኣብ ዓዲ ንፋስ ስለ ዘለና፣ ኩሉ ግዜ ሰብ ሳንግላስ ክገብር ክኽእል ኣለዎ። ሳንግላስ ዘይምግባርና ዝመጽእ ዑረት ብኦፕሬሽን ኣይዕረን፣ ብመድሃኒት ስለ ዘይዕረ፣ ሰብ ኣብኡ ገደብ ከለዎ፣ ካልኣት እውን ዝሰምዖ ኣብ ክንዲ ኣብ ልምዳዊ ሕክምና ትኸይድ ብቐጥታ ናብ ሕክምና ዓይኒ ክመጽእ ክእል ኣሎ። ካልእ ሓኪም ዝኣዘዞ መድሃኒት ክገብር የብሉን። ቀደም ኣብ በረኻታት ስቕ ኢሎም እንዳ ዓይኒ ኣብ ዘሎ እዮም ዝመጹ ነይሮም። ሕጂ ግን እቲ እንዳ ዓይኒ ኣብ ዞባ እንዳሓየለ ስለ ዝኸይድ ዘሎ ኣብ ጊንዳዕ ኣለውና ኦፕቶሜትሪስት። እሶም ስክሪን ገይሮም እቲ ዘድልዮም መጥባሕቲ ዘድልዮም ናባና ይሰዱልና ማለት እዩ። እቶም ናይ ጊንዳዕ ጥራይ ዘይኮኑ እዞም ናይ ኣፍዓበት ናቕፋ እውን ከምኡ ስለ ዘለዉ እሶም እቲ ዘድሊ፣ እቲ ንመጥባሕቲ ዘድሊ፣ እቲ ልዕሊ ዓቕሞም ዝኾነ ናባና ሰደሩ። እሶም ንፉዓት እዮም። ኩሉ ኣሰስ ገይሮም እቲ ዘድልዮም፣ እቲ መድሃኒት ዘድልዮ መድሃኒት ይህብዎ፣ እቲ መድሃኒት ዘየድልዮ ከዓ መጥባሕቲ ዝኾነ ናባና ሰድዎ። ኣብ ዞባ ከዓ ኣብዚ ኮይና መጥባሕቲ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ብድሆታት ሕጽረት መጓዓዝያን ዘይጥጡሕ ጽርግያን ኣብ ግምት ብምእታው፣ ንንኡስ ዞባታት ናቕፋ፣ ኣፍዓበት፣ ኣዶብሓን ቅሮራን ዘጠቓልል ኣገልግሎት መጥባሕቲ ንምስልሳል፣ ኣብ ሆስፒታል ኣፍዓበት እኹል ዓቕሚ ሰብን መሳርሒታትን ብምምዳብ፣ ኣብ ቀረባ እዋን ንስራሕ ድልው ከም ዝገብር ኣፍሊጡ። ሆስፒታል ባጽዕ ኣብ ዝሓለፈ 5 ዓመታት ንልዕሊ 2000 ናይ ምርኣይ ጸገም ዝነበሮም ዜጋታት መጥባሕቲ ዓይኒ ከም ዘካየደ ሰነዳቱ የነጽሩ። ኣብ ንኡስ ዞባ ሃበሮ ነበርቲ ምምሕዳር ከባቢ ፍልፍለ ምስ ኣባላት ሓይልታት ምክልኻል ተወሃሂዶም ኣድማዒ ወፈራታት ልምዓት የሰላስሉ ኣለዉ። እቲ ካብ ወርሒ ሓምለ 2020 ዝቕጽል ዘሎ ልምዓታዊ መደባት ብቐንዱ ሓመድን ማይን ንምዕቃብ ዝዓለመ ኮይኑ፣ ኣብ ምዝላይ፣ ምስራሕን ምጽጋንን መገብቲ ጽርግያታት፣ ከምኡውን ምትእትታው ኮም ዝመርሖ ከባብያዊ ጽሬት ከም ዘጠቓልል ወኪል ኤሪና ሓቢሩ። ኣመሓዳሪ ምምሕዳር ከባቢ ፍልፍለ ኣቶ መሓመድ ስዒድ እድሪስ ንኤሪና ኣብ ዝሃቦ መብርሂ፣ በቲ ዝዕመም ዘሎ ስራሕ ዛጊት ኣስታት 32 ኪሎ ሜተር ከም እተዓመን እቲ ስራሕ ቀጻሊ ምዃኑን ገሊጹ። ተሳተፍቲ ብግድኦም ብዘሰላስልዎ ዘለዉ ጽገናታት ጽርግያ ናይ መጓዓዝያ ጸገሞም ኣዝዩ ከም እተቓለለ ብምሕባር፣ ኣብ ከባቢ ምምሕዳር ከባቢ ዳዱ ንኡስ ዞባ ሓመልማሎ ዝርከብ ሩባ ዓንሰባ ብፍላይ ኣብ ክራማት ኣብ ንብረት ክሳራታት የውርድ ስለ ዘሎ ነባሪ ፍታሕ ክናደየሉ ሓቲቶም። ኣብ ምምሕዳር ከባቢ ኢራ ታሕታይ ንኡስ ዞባ ዒላ በርዕድ ን73 ጽጉማት ስድራ ቤታት 109,000 ናቕፋ ደገፍ ተገይሩ። እቲ ኣብ ሃገራት ኤውሮጳ፣ ኣሜሪካ፣ ካናዳን ኣውስትራልያን ዝነብሩ ዜጋታት ዝለገስዎ ገንዘብ ብምምሕዳር ንዝተለለዩ ጽጉማት ወገናት ከም እተመቓርሐ ኣመሓዳሪ እቲ ምምሕዳር ከባቢ ኣቶ ጋብር ተኽላይ ሓቢሩ። ደገፍ ዝተገብረሎም ወገናት ብግደኦም ኣብ ውሽጥን ወጻእን ዝነብሩ ኤርትራውያን ዝገብርዎ ዘለዉ ደገፍ ኣመስጊኖም። ኣብ መዓስከር ሓርበኛታት ስንኩላን ኲናት ደንደን ተኣላይ ዝነበረ ገዲም ተጋዳላይ ተስፋይ ብርሃነ ሃብተማርያም ናብ ሎሚ 31 ጥሪ ኣብ ዘውግሐ ለይቲ ኣብ መበል 70 ዓመት ዕድምኡ ብሕማም ተሰዊኡ። ኣብ ወርሒ መጋቢት 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ተስፋይ ብርሃነ፣ ኣብ ወርሒ ታሕሳስ 1976 ኣብ ድባርባ ኣብ ዝተኻየደ ውግእ ብዘጋጠሞ መልመስቲ ታሕተዋይ መሓውር ዘስዓበ ከቢድ ናይ ዓንዲ ሕቖ መውጋእቲ፣ ክሳብ 2002 ኣብ ትሕቲ ሃገራዊ ማሕበር ሓርበኛ ስንኩላን ኲናት ኤርትራ፣ ካብ 2003 ክሳብ ዕለተ መስዋእቱ ድማ ኣብ ትሕቲ ሚኒስትሪ ዕዮን ማሕበራዊ ድሕነትን ክእለ ዝጸንሐ ሓርበኛ እዩ። ስነ ስርዓት ቀብሪ ገዲም ተጋዳላይ ተስፋይ ብርሃነ ሎሚ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ዕዮን ማሕበራዊ ድሕነትን ብመስዋእቲ ገዲም ተጋዳላይ ተስፋይ ብርሃነ ሃብተማርያም ዝተሰምዖ መሪር ሓዘን እናገለጸ፣ ንቤተሰቡ፣ መቓልስቱን ብጾቱን ጽንዓት ይምነ። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ሩስያን ቱርክን ኣብ መንጎ ኣርሜንያን ኣዘርባጃንን ንዝተበጽሐ ስምምዕ ምቁራጽ ተኹሲ ዝከታተል ሓባራዊ ማእከል ኣቑመን። እቲ ምስ ኣርሜንያ ኣብ ዘዳውብ ግዝኣት ኣዘርባጃን ዝቖመ ማእከል፣ ካብ ክልቲኤን ሃገራት ዝተዋጸ ብጠቕላላ 60 ኣባላት ዝሓቖፈ ኮይኑ፣ ንትግባረ እቲ ስምምዕ ክከታተል ምዃኑ ተገሊጹ። ብጉዳይ ኣከራኻሪ ዞባ ናጎርኖ ካራባኽ ኣብ መንጎ ሰራዊት ኣርሜንያን ኣዘርባጃንን ኣብ ወርሒ መስከረም 2020 ብዝተወልዐ ግጭት፣ ካብ ክልቲኦም ወገናት ልዕሊ 5000 ከም እተቐትሉ ጸብጻባት ይጠቕሱ። እቲ ግጭት ብመንጎኝነት ሩስያ ኣብ ወርሒ ጥቅምቲ ናይቲ ዓመት ድሕሪ ዝተኸተመ ስምምዕ ምቁራጽ ተኹሲ ከም ዘዕረፈን ዛጊት ተኸቢሩ ከም ዘሎን ይፍለጥ። ሩስያ ነቲ ስምምዕ ኣብ ምውሓስ ከም ዝነጥፉ ዝገለጸቶም ልዕሊ 2000 ወተሃደራት ናብቲ ከባቢ ኣዋፊራ ምህላዋ ይዝከር። ኣዘርባጃንን ኣርሜንያን ኣብ መወዳእታ 1990ታት ብዘካየድዎ ወተሃደራዊ ረጽሚ ልዕሊ 30,000 ሰባት ከም እተቐትሉ ጸብጻባት ይዝክሩ። ብሪጣንያ ኣባል ነጻ ንግዳዊ ውድብ ኤስያ ፓሲፊክ ክትከውን ብወግዒ ከም እትሓትት ኣፍሊጣ። ኣባል ሃገራት እቲ ንግዳዊ ውድብ ንሕቶ ብሪጣንያ ካብ ዝመጽእ ሰሙን ክመያየጣሉ ከም ዝጅምራ ዝጠቐሱ ጸብጻባት፣ ክጽንበሮ ዘሎ ተኽእሎ ልዑል ምዃኑ ኣሚቶም። እቲ ሕቶ ተቐባልነት እንተረኺቡ፣ ብሪጣንያ ኣብቲ ንግዳዊ ውድብ ንጃፓን ተኸቲላ ብቁጠባ ዝሃብተመት ኣባል ክትከውን እያ። ካብ መወዳእታ 2020 ካብ ኤውሮጳዊ ሕብረት ጠቕሊላ ዝወጸት ብሪጣንያ፣ ምስ ሓያሎ ካልኦት ሃገራት ንግዳዊ ስምምዓት ትኽትም ከም ዘላ ይፍለጥ። ምጽንባር ናብ ንግዳዊ ውድብ ኤስያ ፓሲፊክ ብሰንኪ ኮሮና ቫይረስ ተሃስዩ ዘሎ ቁጠባ ብሪጣንያ ንምብርባር እወታዊ ተራ ከም ዝህልዎ ክኢላታት ይእምቱ። 11 ኣባል ሃገራት ዝሓቁፍ ንግዳዊ ውድብ ኤስያ ፓሲፊክ ብገምጋም 13 ሚእታዊት ናይ ዓለማዊ እቶት ከም ዝሽፍን ይግለጽ። እቲ ኣብ 2018 ዝተመስረተ ንግዳዊ ውድብ ንጃፓን፣ ካናዳ፣ ኣውስትራልያ፣ ሲንጋፖር፣ ሜክሲኮ፣ ቺለ፣ ማሌዥያ፣ ኒውዚላንድ፣ ቪየትናም፣ ፔሩን ብሩነይን ይሓቁፍ። ትማሊ 30 ጥሪ ኣብ ሰሜናዊ ሸነኽ ሶርያ ብዝተኻየደ ሽበራዊ መጥቃዕቲ ብውሕዱ ሽዱሽተ ሰባት ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ኣብ ከተማ ዓፍሪን ዝተፈጸመ መጥቃዕቲ ቦምብ ህሱያት ዝርከብዎም 25 ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ጸብጻባት ጥዕና ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ተመሳሳሊ መጥቃዕትታት ከካይዱ ዝጸንሑ ሽበራውያን ክኾኑ ከም ዝኽእሉ ግን ብኣግኡ ተኣሚቱ ኣሎ። እቲ መጥቃዕቲ ወተሃደራዊ ቅልውላው ሶርያ ንምዕራፍ ንዝካየድ ዘሎ ዲፕሎማስያዊ ጻዕርታት ብኣሉታ ዝጸሉ ምዃኑ ናይ ቀረባ ተዓዘብቲ ይእምቱ። ነቲ ኣብ 2011 ዝተወልዐ ቅልውላው ንምህዳእ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ ይፍለጥ። ኣብ ሶርያ ዝግበር ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይዚ ሰላማዊ መዓልቦ ስኢኑ ዘሎ ቅልውላው ከም ዝኾነ ምስ ኩነታት እታ ሃገር ቅርበት ዘለዎም ተንተንቲ ይጠቕሱ። ቻይና ሳልሳይ ወለዶ ማለት 3G ትካል ኒውክሌሳዊ ጸዓት ከም ዝደኮነት ኣፍሊጣ። እዚ ንኽዛዘም ልዕሊ 5 ዓመታት ዝወሰደ ትካል፣ መጠን ተጠቃምነት ንጹህ ጸዓት ብሓፈሻ፣ ኤሌክትሪሲቲ ድማ ብፍላይ ክብ ንምባል እወታዊ ተራ ከም ዘለዎ ሰብ መዚ ቻይና ሓቢሮም። በዚ ድማ እቲ ትካል ሕጽረት ኤሌክትሪሲቲ ሚልዮናት ሰባት ከቃልል ከም ዝኽእል እቶም ሰበ ስልጣን ገሊጾም ኣለዉ። ብዘይካዚ፣ እዚ ካብ 2015 ክህነጽ ዝጸንሐ ትካል፣ ንመጠን ተጠቃምነት ከሰል ዓመታዊ ብልዕሊ 3 ሚልዮን ቶን ብምጉዳል፣ ናብ ኣየር ዝትፋእ ካርቦን ዳይኦክሳይድ ኣብ ዓመት ብልዕሊ 8 ሚልዮን ቶን ክንክዮ ዓቕሚ ከም ዘለዎ ተፈሊጡ ኣሎ። እዚ ዓርሞሽሽ ትካል ንቻይና ምስተን ተጠቃምነት ንጹህ ጸዓት ኣብ ምእታው ብዕቱብ ዝነጥፋ ዘለዋ ሃገራት ዝሰርዓ ምዃኑ እዩ ዝሕበር። ንሎሚ ሰንበት 31 ጥሪ ሰዓት 9 ምሸት ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ብሩኽ ምሸት።